ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። እታ ዛንታ ኣርእስታ ፍቕሪ ዶ ሽጋራ እትብል እያ። ናብቲ ዛንታ ቅድሚ ምባለይ ግን ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ኣተዓባብያይ ሕልፍ ዝበለ ስድነት ዘለዎ እዩ። ሓቂ ሓይሽ፣ ኣነ ካብተን ብስነ ስርዓት ዝዓበያ ደቂ ኣባይ ዘይምዃነይ ብጣዕሚ የሕርቐኒ እዩ። ቅድሚ 15 ዓመት ኣቢሉ እዩ ዝኸውን። መውዓለይ ኣብታ ንሙሉእ ኣስመራ ከም ካምፓስ ትቆጻጸራ ጨርሒ እዩ ነይሩ። ምስ መሓዙተይ ኣብ ዝውዕለሉ ዝነበርኩ፣ ኣብ ሰዓት ሰዓት ሽጋራ ምስታይ ባቡር እየ ዝቕድመኒ የለን። ከም ጓል መጠን ስክፍ ዝብለኒ ነገር እውን ኣይነበረን። ሰብኣይ ትኹን ሰበይቲ ብቕድመይ እንትትሓልፍ ምንም ዕጥጥ ኣይብለንን እዩ። ሽጋራይ ምስታይ ኣየቋርጽን። ኣብ ከምዚ ህይወት ከለኹ ሓደ መንእሰዩ ነሆም ዝተባህለ ብጣዕሚ ብፍቕሪ ይሓመለይ። ኣነ ሕሪት ኣነ ድማ ከም ጓል መጠን መጀመርታ ኩርዕ ኢለሉ። ናሆም ብጣዕሚ እዩ ቀልጢፉ ኣብ ፍቕሪ ኣትዩ። ሓደ እዋን ብሓንሳእ ክነምስ ይነግረኒ እሞ ኣነ ድማ ስምዐኒ ፍቕረይ፣ ክነምስ እንተኾይንና ኣነ ዝመረጽክዎ ቦታ ኢኻ ተምስ ብምባል ንድሌታተይ ገሊጸሉ። ወዲ ነግፈረግ ኣይበለን፣ ብቕልጡፍ እዩ ዝተቐበሎ። ሰዓት ኣኺሉ ናብ ቆጸራ ቦታ ኸይደ። ኣብ ባር ድማ ሓደ ሓደ ክንብል ጀሚርና። ካብ ሰዓት ናብ ሰዓት እናረሰና ኸይድና። ንሱ ግደፊ ክብል ኣነ ሽጋራ ኣብ ኣፈይ ቀርቂረ ክስዕስዕ ተረባሪብና። ድሕሪ ቁሩብ ሰዓታት ብኢደይ ወጢጡ ስምዕኒ ሕሪቲ፣ ቀዳምነት ሽጋራ ምስሓብ ኣቋርጽዮ፣ ካልኣይ ነገር ከም ጓል መጠን ኩርዕ በሊ። ክልምነኒ ደቓይቕ ወሰደ። ካዕኻዕ ኢለ ብምስሓቕ፣ ኣንታ ወዲ ዲኻኸ ስቕ ኢልካ ዘይትከያየፍ? ኣየ ወዳት ሎሚ መምሃራን ተቐይርኩም። ናይ ስነ ስርዓት እዋይ፣ ምሳኻ ዘላ ስነ ስርዓት እንታይ ዓይነት ታኒካ ባሕሪ ኢኻ? ቁሩብ ኬፋትና ኣይትርድአናን ዲኻ? ብቓላተይ ገይረ ኣነኣኣስክዎ። ኣየ ሕሪቲ፣ ጽባሕ ንግሆ ግን ከጣዕሰኪ እዩ። ኩሉ ይመስለኪ እዩ። እዛ ሽጋራ ግን ፕሊስ ኣቋርጽያ። ዳግማይ ለመነኒ። እዋይ፣ እምበር ከምሳይ ዘሎ ወዲ ድዩ ዘሎ? ኣንታ ብጌጋ ኩስትሞ ናይ ጓል ለቢስካ ከይትህሉ ክፍትሸካ እየ። ክገርመካ፣ ከማኻ ምሽቲ ወዲ ርእየ ኣይፈልጥን እየ። በል ሕጂ ትደግማ ምንጋጋኻ ሴረ፣ ከምኡ እውን ኣእጋርካ ሓምሺሸ ኣብዛ ቅድመይ ክሰጥሐካ እየ። ብጣዕሚ ሕማቕ ኣነዓዕቓ ዘለዎ መልሲ መሊሰሉ። ብኢደይ ወጢጡ ከም እንደገና ኣብ ደገ ብምውጻእ እንታይ ድየ ክብለኪ ደልየ? ንዓይ ዲኺ ተፍቅሪ ዋላስ ነዛ ሽጋራ? ሃንደበት ሓተተኒ። እዋይ ጓል ኣባሽ፣ ነዚ ሕቶ ደሊኻሉ፣ ነዛ መናብርተይ ሽጋራ እምበር። ርሱን ቃላት ሃንደበት ደርበኹሉ። ናሆም ነዚ ምስ ሰምዐ ቸው እኳ እንተይበለኒ፣ ኣብ ውሽጢ 3 ደቓይቕ ተሰወረ። ብትኹረት ክጥምቶ ድሕሪ ምጽናሕ፣ ፍጉር ከመይ እዩ ኸ ዝብለለይ? ተኻኢሉለይ ተባሂሉ ኸኣ ምሽቲ እወ ምሽቲ ኢለ ጸረፍክዎ። ሓቂ ሓይሽ፣ ሽጋራ ዘይስሕብ ወዲ ደስ ኣይብለንን እዩ። ብድሕሪ እዚ ድማ ነዊሕ ከይቀጸልና ተፈላሊና። ካብዚ ብምቕጻል ምስ ክልተ ሰብኡት እውን ብፍቕሪ ጀሚረ። ግና ኣብ መንጎ ብሰንኪ ሽጋራ ፍቕረይ ክብተኽ እየ ክሪኦ ጀሚረ። ብድሕሪ እዚ ድማ ሓደ ፍልይ ዝበለ ኤፋር ሽሙ ተላለየ። ጽቡቕ ይቕጽል ነይሩ። ካብ ኤፋር እውን ተሓቢአ ሽጋራ ይስሕብ ነይረ። ሓደ መዓልቲ እዩ ስምዕኒ እንዶ፣ ካብዚ ሽጋራስ እንታይ ጥቕሚ ትረኽብሉ?" ክብል ሓተተኒ። መጀመርታ ምስ ናይ ይቕሬታ ካብ ሽጋራ ብዙሕ ጥቕሚ ኣለኒ። ቀዳምነት ሽጋራ ንዓይ ዓርከይ እዩ። ካልኣይ ነገር ካብ ሓሚመ ሕክምና ዝኸይድ ሽጋራ እንተስሒበ ይረጋጋእ። ብሓቂ ዕሽነት ዘለዎ መልሲ መለስኩሉ። ብድሕሪ እዚ እውን ምስ ብዙሓት ሰባት ኣብ ዝጓዓዘሉ ዝኾነ ሰብ ብዛዕባ ሽጋራ ጥራሕ ይዛረበኒ። ካብዚ ሰዓት ኣትሒዘ ኣብ ኣእምሮይ ክሓስብ ጀሚረ። ሽጋራ ካብ ጥቕሙ ብዕጽፊ ጉድኣት ከም ዝበዝሕ ኣስተውዒለ። ብሓቂ ዕድመይ ኣብ ከምኡ ህይወት ስለ ዘሕለፍክዎ ብጣዕሚ የጣዕሰኒ። ክንደይ ዘፍቅረኒ ዝነበረ እውን ብሰንኪ ሽጋራ ገዲፎምኒ። ልዕሊ ዝኾነ ነገር ድማ ናይ ውላድ ጸገም ኣምጺኡለይ። ብዓብይኡ ድማ ናይ ምትንፋስ ጸገም ፈጢሩለይ። ብሰንኪ ሽጋራ ወልፊ ምስ ኩሉ ሰብ ተባኢሰ እየ። ዓለም ጨናዊት፣ ምስ ብዙሕ ሰብ ብሸንኪ ሽጋራ ብዙሕ ሰባት ኣቐይመ እየ። ፕሊስ የሕዋተይ፣ ኣትን ኣብ ከምዚ ዓይነት ትዋፈራ ከማይ ከይትኾና ሓደራኽን ክብለክን ይፈቱ። መለበምያ የስእንካ፣ መለበምያ ይግበርካ ይብሉ ወለድና። እዛ ጽሕፍቲ ኣዝያ ክተምህረክን ድማ ተስፋ ይገብር። ኣብ መወዳእታ ካብ ፍቕሪ ሽጋራ ስዒሩ። ወልፊ ብጣዕሚ ሓይል እዩ፣ ግና ኩሉ ብመጠኑ ክኸውን ኣለዎ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ክትኾኑ ትምኒተይን ተስፋይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ተኸታተልቲ ንዝነበርኩም ድማ ላይክ፣ ሼር ኣይትረስዑ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ ሳብስክራይብ ብምግባር ላይክ፣ ሼር፣ ሳብስክራይብ ኣይትረስዑ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።